ዳግማይ ሰላምታና የብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ጋሽ ባርካ ምዕቃብ ሓመድን ማይን ብዝለዓለ ክስርሓሉ ምዃኑ ተገሊጹ። ኣብ ዞባ ደቡብ ሕማም ዓሶ ብልዕሊ ፍርቂ ከም ዝጎደለ ተነጊሩ። ምምሕዳር ከተማ ዓሰብ ኣብ ትካላት ወሃብቲ ኣገልግሎት ዝግበር ምቁጽጻር ውጽኢት ይርከቦ ከም ዘሎ ሓቢሩ። መጠን ቀርሰና ባሕሪ ኣብ 2018 ከም ዝወሰኸ ተገሊጹ። ኩርዳውያን ምልሻ ናጻ ዞባ ክምስረት ኣብ መንጎ ኣሜሪካን ቱርክን ዝተበጽሐ ስምምዕ ነጺጎሞ። ኣብ ዞባ ጋሽ ባርካ ተዳኺሙ ዝጸንሐ ምዕቃብ ሓመድን ማይን ኣብዚ ዓመት እዚ ብዕቱብ ክስርሓሉ ምዃኑ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኣቡበከር ኣብ 2018 ኣብ ዝበዝሐ ከባቢታት እቲ ዞባ ዝወቕዐ ዝናብ ብመጠንን ዝርግሐን ካብቲ ቅድሚኡ ዝነበረ ዓመታት ዝሓሸ እኳ እንተነበረ፣ ሓረስቶት እቲ ዞባ ኣብ ምዕቃብ ማይን ሓመድን ብሓፈሻ፣ ኣብ ምዝላይ፣ ምንቃልን ምኹስኳስን ግራውቶም ድማ ብፍላይ ከምቲ ዝድለ ስለ ዘይነጠፉ፣ ምህርቲ ብመንጽር እቲ ዝተሓርሰ ስፍሓትን ዝዘነበ ማይን ኣዝዩ ውሑድ ምዃኑ ሓቢሩ። ዝሓለፈ ክራማት 193,000 ሄክታር ከም ዝተዘርአ ብዝተገብረ ገምጋም ግን ዝሕፈስ እቶት ካብ 830,000 ኩንታል ዝሓልፍ ከም ዘይኮነ ዝገለጸ ኣቶ ኣቡበከር፣ እዚ ዋላ እኳ ካብቲ ናይ ቅድሚኡ ዝነበረ ዓመት ዕብየት እንተለዎ ኣዕጋቢ ከም ዘይኮነ ብተወሳኺ ኣነጺሩ። ኣብ 12,000 ሄክታር ዝለምዐ ኣሕምልትን ፍረታትን ካብ ዝሓለፈ ዓመታት ዝሓሸ መጠን ፍርያት ከም ዝተሓፍሶ፣ ዲጋታትን ራህያታትን እውን ዝኣክል ማይ ከዚነን ምህላወን ብምሕባር፣ ኣብ ትሕጃ መግብን ማይን እንስሳ ግን ስክፍታ ከም ዘየለ ገሊጹ። ዝሓለፈ ዓመት ዝተራእየ ሳጋሚ ባርኖስ ቀውዒ ብዝተኻየደ ጎስጓሳት፣ ከምኡ እውን ሓረስቶትን ምምሕዳራትን ብዘርኣይዎ ቅልጡፍ ግብረ መልሲ ኣብ ትሕቲ ቁጽጽር ከም ዝኣተወ ብተወሳኺ ኣብሪሁ። ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ኣቡበከር ዑስማን ኣብ መወዳእታ፣ ኣብቲ ዞባ ዝስዕርር ዘሎ ብርሰት ኣግራብ ንምግታእ ህዝቢ ምስ ዝምልከቶም ኣካላት ዝገብሮ ምትሕብባር ከዕቢ፣ ምህርቲ ንምኽዕባት ድማ ብክኢላታት ዝወሃብ ምኽርን ትምህርትን ኣብ ግብሪ ክውዕል ጸዊዑ። ጨንፈር ሚኒስትሪ ጥዕና ዞባ ደቡብ ተመሓላለፍቲ ሕማማት ንምቁጽጻር ብምውህሃድ ኮምን ናይ ስራሕ መሻርኽቱን ተርእዮ ሕማም ዓሶ ኣብ 2018 ካብቲ ቅድሚኡ ዝነበረ ዓመት ብ54 ሚእታዊት ከም ዝጎደለ ተሓቢሩ። ኣብ ከተማ መንደፈራ ኣብ ዝተኻየደ ኣኼባ ሓላፊ እቲ ጨንፈር ዶክተር ኣማኑኤል ምሕረተኣብ ኣብ ዘቕረቦ ጸብጻብ፣ ሸፈነ ክታበት ጸረ ንፍዮን ሩቤላን ብመንጽር ዝወጸ ውጥን 96 ሚእታዊት፣ ምዕዳል ቫይታሚን ኤ ድማ 95 ሚእታዊት ከም ዝነበረ ብምግላጽ፣ መደባት መርመራን ወለንታዊ ምኽርን ኣብ ኩለን ትካላት ጥዕና ብምክያዱ፣ ሓድሽ መልከፍቲ ኤችኣይቪ ኤድስ ናብ ዝተሓተ ደረጃ ከም ዝወረደ ገሊጹ። ተርእዮ ተመሓላለፍቲ ሕማማት ናብ ዝተሓተ ደረጃ ክወርድ እንከሎ፣ ብመንጽሩ ቁጽሪ ናይቶም ሽኮርያን ጸቕጢ ደምን ዝጥቅዑ ዘለዉ ግን ይበዝሑ ምህላዎም ዝጠቐሰ ዶክተር ኣማኑኤል፣ ዘይተመሓላለፍቲ ሕማማት እውን ዕቱብ ኣቓልቦ ክወሃቦም ምዃኑ ኣነጺሩ። ተሳተፍቲ ካብ እንስሳ ናብ ሰብ ዝመሓላለፉ ሕማማት፣ ብፍላይ ከኣ ሕማም ዕቡድ ከልቢ ኣሰካፊ እናኾነ ብምምጽኡ፣ ሳዕቤኑ ከይገደደ እንከሎ ቅልጡፍ ስጉምቲ ክውሰድ ተማሕጺኖም። ኣብቲ ዝተገብረ ገምጋም፣ ሚኒስተር ጥዕና ኣሚና ኑር ሑሰን ኣብ ዘስምዐቶ ቃል፣ ዝወጸ ውጥን ንምዕዋት ውሁድ ጻዕርን ኣበርክቶን ንዝገበራ ትካላት ብምምጓስ፣ ጽሬት ኣከባቢ መሰረት ውሑስ ጥዕና ብምዃኑ፣ ብጉድለት ጽሬት ዝኽሰቱ ሕማማት ንምቁጽጻር ኮም ዝመርሖ ሓባራዊ ጽሬት ብዝለዓለ ክድፍኣሉ ኣዘኻኺራ። ኣብ ዞባ ደቡብ 34 መደበራት ጥዕና፣ ሸውዓተ ማእከላት ጥዕና፣ ክልተ ኮማዊ ሆስፒታል፣ ኣርባዕተ ሆስፒታላት፣ ሓደ ዞባዊ መወከሲ ሆስፒታል፣ ክልተ ድማ ማእከል ክንክን ኣደን ህጻንን ከም ዘለዋ ንምፍላጥ ተኻኢሉ ኣሎ። ምምሕዳር ከተማ ዓሰብ ጉድለታት ትካላት ወሃብቲ ኣገልግሎት ንምእራምን ጥዕና ሃላኺ ንብረት ንምርግጋጽን ዝካየድ ምቁጽጻር ጽቡቕ ውጽኢት ይርከቦ ከም ዘሎ ሓቢሩ። ሓላፊ ሕግን ስርዓትን ኣቶ ሓሰን ዓብዱ ንኤሪና ኣብ ዝሃቦ ሓበሬታ፣ እቲ ኣሃዱ ኣብ ምቁጽጻር ጥራይ ከይተሓጽረ ኣድላይ ዘበለ ሓገዝ ከም ዘበርክት ብምግላጽ፣ ብዘካየድዎ ንጥፈታት ኣብ ወሃብቲ ኣገልግሎት ብሓፈሻ፣ ኣብ ዶኻኩን ድማ ብፍላይ ዝምስገን ገስጋስ ይምዝገብ ከም ዘሎ ኣብሪሁ። ካብ ዝተፈቐደልካ ንግዳዊ ንጥፈት ወጻኢ ምስራሕ፣ ኣብ ምቑጻር ሰራሕተኛታት ሕጊ ዘይምኽታል፣ ካብ ዝተሰልዐ ዋጋ ንላዕሊ ምሻጥ፣ ከምኡውን ናይ ተጠቃምነት ዕለቱ ዝወደቐ ሃለኽቲ ነገራት ምሻጥ ካብቶም ንምእራሞም ቀጻሊ ጻዕሪ ዝካየድ ጉድለታት ምዃኖም ዝገለጸ ኣቶ ሓሰን፣ ብዝገብርዎ ዘለዉ ምክትታልን ብዝወስድዎ ዘለዉ ኣራሚ ስጉምትን እቲ ኩነታት ምምሕያሽ የርኢ ከም ዘሎ ገሊጹ። ናይ ተጠቃምነት ዕለቱ ዝወደቐ ሃለኽቲ ክሸጡ ኣብ ልዕሊ ዝርከቡ ዝወስድዎ ተሪር ስጉምቲ ምዃኑ ጠቒሱ ድማ፣ ከም ውጽኢቱ እቲ ተርእዮ ምስ ዝሓለፉ ክልተ ዓመታት ክነጻጸር እንከሎ ብ70 ሚእታዊት ከም ዝጎደለ ሓቢሩ። ንሱ ኣብ መወዳእታ ንዝያዳ ኣድማዒ ስራሕ ኣብ ምምዕባል ዓቕምታት ኣባላት ሕግን ስርዓትን ወፍሪ ንምግባር መደብ ከም ዘሎ ገሊጹ። እዚ ድምጺ ሓፋሽ ኤርትራ እዩ። ቀርሰና ባሕሪ ኣብ ዝሓለፈ ዓመት ምስ ናይ 2017 ማለት ቅድሚኡ ምስ ዝነበረ ክነጻጸር እንከሎ ናብ ኣሰካፊ ደረጃ ከም ዝደየበ ጸብጻባት ሓቢሮም። ብመሰረት ጸብጻብ ኣህጉራዊ ቤት ጽሕፈት መጓዓዝያ ባሕሪ ብደረጃ ዓለም ኣብ 2017 ኣስታት 180 ተርእዮ ቀርሰና ከጋጥም እንከሎ ኣብ 2018 ናብ ልዕሊ 200 ክብ ከም ዝበለ ብተወሳኺ ተፈሊጡ። እቲ ተርእዮ ኣብ ምዕራብ ኣፍሪቃ ብሓፈሻ፣ ኣብ ወሽመጥ ጊኒ ድማ ብፍላይ ዝኸፍአ ምንባሩ ኣብቲ ጸብጻብ ተገሊጹ ኣሎ። ከም ሳዕቤን ናይቲ ቀርሰና ኣብ ኣህጉራዊ ንጥፈታት ንግዲ ቢልዮናት ዶላር ክሳራታት ከም ዝወረደ ዝሓበሩ ናይ ቀረባ ተዓዘብቲ፣ ንምክልኻሉ ሓበራዊ ምትሕግጋዝ ክህሉ ጸዊዖም። ቀርሰና ሓደ ካብ ቀንዲ ጸጥታዊ ስግኣት ኣህጉራዊ ማያዊ ኣካላት ኮይኑ ከም ዘሎ ክግለጽ ጸኒሑ እዩ። ናይ ሶርያ ኩርዳውያን ምልሻ ንድሕነቶም ኣብ ግምት ዘእተወ ካብ ውግእ ናጻ ዝኾነ ዞባ ክምስረት ኣብ መንጎ ኣሜሪካን ቱርክን ዝተበጽሐ ስምምዕ ነጺጎሞ። ንሳቶም እቲ ዞባ ኣብ ትሕቲ ቁጽጽር ቱርኪ ይኸውን ብምህላው ልኡላውነት ሶርያን ግዝኣቶምን ዝጥሕስ ከም ዝኾነ ሓቢሮም ኣለዉ። እቲ ስምምዕ ቅቡል ዝኸውን ነቲ ናጻ ዞባ ዝከታተል ኣህጉራዊ ሓይሊ ምስ ዝኣቱ ጥራይ እዩ ክብሉ ድማ ገሊጾም ኣለዉ። ብጉዳይ ኩርዳውያን ምልሻ ተፈሓፊሐን ዝጸንሓ ኣሜሪካን ቱርክን ኣብ ሰሜናዊ ሶርያ ካብ ውግእ ናጻ ዝኾነ ዞባ ክምስረት ከም ዝተሰማምዓ ጸብጻባት ይገልጹ። እቶም ምልሻ ንጸጥታ ስግኣት ምዃኖም እትገልጽ ቱርክ ድማ ኣብ ልዕሊኦም ተደጋጋሚ ወተሃደራዊ ስርሒት ከተካይድ ምጽንሓ ዝፍለጥ እዩ። ይኹን እምበር እቶም ምልሻ ኣብ ምቅላስ ሽበራዊ ጉጅለ ዳዕሽ እወታዊ ተራ ከም ዝተጻወቱ እትሕብር ኣሜሪካ ነቲ ኣብ ልዕሊኦም ዝካየድ ስርሒት ብትሪ ክትቃወሞ ጸኒሓ። ሓድሽ ፕረዚደንት ብራዚል ጃይር ቦልሶናሮ ዜጋታት ብራዚል ውልቃዊ ብረት ክውንኑ ዘፍቅድ ሕጊ ከም ዘጽደቐ ማዕከናት ዜና ሓቢረን። በዚ ዝጸደቐን ብቐጥታ ኣብ ተግባር ዝወዓለን ሕጊ ሰላማውያን ሰባት ብውልቆም ብረት ክውንኑን ድሕነቶም ክሕልዉን ከም ዝኽእሉ ተፈሊጡ። ይኹን እምበር እዚ ሓድሽ ሕጊ ንጸጥታ ናይታ ሃገር ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ ይገልጹ። ብራዚል ካብ 2003 ጀሚራ ክሳብ ሕጂ ምውናን ውልቃዊ ብረት ከልኪላ ምጽንሓ ዝፍለጥ እዩ። ኣብ ብራዚል ምትሕልላፍ ዕጸ ፋርስን ካልእን ብዝጠንቁ ገበናት ዓመታዊ ኣሽሓት ሰባት ከም ዝቕተሉ ጸብጻባት የረድኡ። ሩስያ ንዘይምፍራይ ዝተወሰኑ ኣጽዋር ብዝምልከት ቅድሚ 30 ዓመት ዝበጽሓቶ ስምምዕ ንምውሓስ ምስ ኣሜሪካ ክትዝቲ ድልውቲ ምዃና ገሊጻ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ሩስያ እቲ ኣብ 1987 ምስ ኣሜሪካ ዝበጽሐቶ ውዕል ክጸንዕ ከም እትደሊ ብምግላጽ፣ በቲ ጉዳይ ኣብ መንጎአን ተኸሲቱ ዘሎ ዘይምርድዳእ ንምዕራፍ ንዘተ ቅርብቲ ከም ዘላ ኣረዲኡ። ሩስያ ነቲ ውዕል ተኽብሮ ከም ዘየላ እትወቅስ ኣሜሪካ፣ ካብቲ ክልተኣዊ ውዕል ከም ትስሕብ ኣብ ዝሓለፈ ቀረባ ግዜ ምጥንቃቓ ዝፍለጥ እዩ። ነቲ ስምምዕ ከም ዘይጠሓሰት እትሕብር ሩስያ ብወገና፣ ኣሜሪካ ኣዕነውቲ ኣጽዋር ምስ እተፍሪ ምስኡ ዝዳረግ ኣጽዋር ከተማዕብል ምዃና ገሊጻ እያ። በዚ ድማ እቲ ኣብ እዋን መሪሕነት ሮናልድ ሬገን ከምኡውን ሚካኤል ጉርባቾቭን ዝተበጽሐ ስምምዕ ኣብ ኣፋፌት ምፍራስ በጺሑ ምጽንሑ ጸብጻባት ይገልጹ። ክልቲአን ሃገራት ካብ 500 ክሳብ 5500 ኪሎ ሜትር ክውንጨፈ ዝኽእል ኣጽዋር ከየፍርያ ከም ዝተሰማምዓ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ደጊመ ክስማዕ ኣርእስቲ ክደግመልኩም። ኣብ ዞባ ጋሽ ባርካ ምዕቃብ ሓመድን ማይን ብዝሓየለ ክስርሓሉ ምዃኑ ተገሊጹ። ኣብ ዞባ ደቡብ ሕማም ዓሶ ብልዕሊ ፍርቂ ከም ዝጎደለ ተፈሊጡ። ምምሕዳር ከተማ ዓሰብ ኣብ ትካላት ወሃብቲ ኣገልግሎት ዝግበር ምቁጽጻር ውጽኢት ይርከቦ ከም ዘሎ ሓቢሩ። መጠን ቀርሰና ባሕሪ ኣብ 2018 ከም ዝወሰኸ ተገሊጹ። ኩርዳውያን ምልሻ ናጻ ዞባ ክምስረት ኣብ መንጎ ኣሜሪካን ቱርክን ዝተበጽሐ ስምምዕ ነጺጎሞ። ሓድሽ ፕሬዚደንት ብራዚል ጃይር ቦልሶናሮ ዜጋታት ብራዚል ውልቃዊ ብረት ክዓጥቁ ኣፍቂዱ። ሩስያ ንዘይምፍራይ ዝተወሰኑ ጽዋር ብዝምልከት ቅድሚ 30 ዓመት ዝበጽሓቶ ስምምዕ ንምውሓስ ምስ ኣሜሪካ ክትዝቲ ድልውቲ ምዃና ገሊጻ። ዜና በዚ ይፍጸም።